ትእምርተ ጽንዓትና ነይራን ኣላን። ናቕፋ ትእምርተ ጽንዓት ህዝቢ ኤርትራ ባጤራና ብኣኣ ምስማዩ ዘሐብን እዩ። ባጤራ ናቕፋ ብወረቐትን ማዕድንን ዝተሰርሐ ከም መለዋወጢ ዕዳጋ ዘገልግል ይኹን እምበር፣ ኣብ ታሪኽ ኤርትራ እቲ ናይ መጀመርያን በኹርን ሃገራዊ ገንዘብ ህዝቢ ኤርትራ ከም ምዃኑ መጠን፣ ነዚ ህዝቢ ዓቢ ትርጉምን ኣገዳስነትን ኣለዎ። ኣብ ነፍሲ ወከፍ ኖት ናቕፋን ሓጻውንን ነቲ ንዓመታት ዝጸቐጠና ሕሱም ህይወት ዝገልጽ፣ ንቕያን ጽንዓትን ዘጉልሕ፣ ንታሪኽናን መንነትናን ዝሕብር፣ ንተወፋይነትናን ትብዓትናን ዘድምቕ ትርጉም ኣለዎ። እዚ ብርሃጽን ደምን ብቓልስን መስዋእትን እንተዘይኮይኑ፣ ብትምኒትን ሕልምን ዘይርከብ መለለዪ መንነትና ዝኾነ ምስሊ እዚ ወትሩ ምሳና ክህሉ ስለ ዝኾነ፣ ንህዝቢ ኤርትራ ሓበን እዩ። ሃገራዊ ባጤራና በታ ዘይከኣል ዝኸኣለት መትኒ ሃገራዊ ቃልስናን ምስጢር ተወፋይነትናን ዝኾነት ዕርዲ ሓርበኛታት ምውካሉ ብዘይ ምኽንያት ኣይኮነን። ናቕፋ እታ ዘይመውት ኒሕ ሒዛ ኣንጻር ኩሎም ዓይነት መልኣከ ሞት ዓለምና ዝመከተት፣ እናነደደት ዝጠጥዐት ክብረትናን ግምጃ ሃገራዊ ቃልስናን እያ። ናቕፋ ዳርጋ ንነፍሲ ወከፍ ስድራ ቤት ኤርትራ ናይ ዝኽርን ክብርን ቅድስቲ ቦታ እያ። ስለዚ እዛ ብስምዛ መወከሲ ገድላዊ ታሪኽናን ቀንዴል መጻኢናን ዝኾነት ከተማ ናቕፋ ዝተጠምቐ ሃገራዊ ባጤራና፣ ማዕረቲ ንናቕፋ ዝሃብናያ ክብርን ንሳ ንኸይትድፈርን ንኸይትሰዓርን ንኽትከውን ዘርኣናዮ ጽንዓት ክንውፈየላን ክንጽዕረላን ዝግባእ እዩ። ትማሊ እታ ዓባይ ናቕፋ ብደም ዘርኣየቶ ኒሕ ኣብዛ ናይ ሕጂ ናቕፋ ክህሉ እዩ። ብመገዲ እዚ ክቡር ሓወልቲ እዚ ድማ ናቕፋን ታሪኽናን ገዛእትን ላህመት ህላዌናን ኮይኖም ክነብሩ እዮም። ናይ ቁጠባን ገንዘብን ሞያውያን ንናቕፋ ከም ንዝኾነ ካልእ ገንዘብ ብገንዘባዊ ሕግታትን መዐቀኒታትን ርእዮም ናይ ምግዛእ ዓቕሙን ሚዛኑን ዝያዳ የገድሶም ይኸውን። ንዓና ነቶም ናቕፋ ክበሃል ከሎ ገጹ ብጨው ረሃጽ ዝቖርፈደ፣ ሰራውር ደሙ ዝተገታተረ፣ ብጥሜት ተሓሊቡ ብጽምኢ ነቒጹ፣ ዝተቐዳደደ ክዳን ለቢሱ፣ ብልሒ እሾኽ ብእግሩ እናደርቆሶ፣ ሓዊ ዝመልኡ ኣጋንእ ብልዕሊኡ ተንጠልጢሎም፣ ከም በረድ ዘንጠብጥብ ዓረር እናተኻዕወ ክንሱ፣ ከም ነብሪ ካብ ከውሒ ናብ ከውሒ እናዘለለ ዝወደቐ ወዲ ህዝቢ፣ ነዚ ሰላም እዚ ህይወቱ ዝወፈየ ዜጋ፣ ወይ እታ ወዝን ኩሕልን ዝነበራ ከተማ ናቕፋ፣ ንልዕሊ 10 ዓመታት ከውታ ለይቲ፣ እቲ ዝጨከነ ኣራዊት መሮር ከይተረፈ፣ ኣብ ዝዓረፈሉ ሰዓታት ቀትሪ ቃውቃው ኣብ ዝብል ህሮርማ ብሓዊ ክትልብለብ ከላ፣ ኣብ ውሽጢ ሸባዕባዕ ዝብል ባርዕ ንህላዊኣ ዝገበረቶ መኸተ ይረኣየና። ጸላእቲ ምስ ኩሉ ዝምክሕሉ ዓቕሞም ብህርፋና ዓይኖም ደም ሰሪቡ፣ ብምትሓዝ ከተማ ናቕፋ ቃልሲ ህዝቢ ከኸትም ክሓልሙ ጥራይ፣ ካብኣ ቁሩብ ፍንትት ኢሎም ዘህለኽዎ ግዜን ዘጥፍእዎ ህይወትን የዘኻኽረና። በዚ ኸኣዩ ባጤራ ናቕፋ ኣባና ኣብ ኤርትራውያን ፍሉይ ክብሪ ዝህልዎን ልብና ዝገዝኣናን። እታ ዓወት ዓወት ኮይና፣ እታ ናቕፋ ኸኣ ብሚና ዘይፍንቀል ናይ ታሪኽ ኩርናዕ ሒዛ ክተስተውዕል ከለኻ ድማ መንፈስካ ይጭብጨብ። ኣብ ኣዒንትኻ ናይ ሓጎስ ንብዓት ይቆጻጸር። ናቕፋ ካብቲ ኩሉ ዝኸበባ ሞት ወጺኣ ብዘተኣማምን ነባሪ መገዲ ካልኣይ ሻዕ ምውላዳ ትርኢ። ኣዒንትኻ ይርእያ። ሽዑ ተዝከኣል ብዝመልሶ መቓልሕ፣ ንጎቦታትን ቀላያትን ዘንቀጥቅጥ መቓልሕ ጌርካ፣ "ኦ ናቕፋ!" በል ይመጻካ። እቲ ነዚ ውርሻ እዚ ዝመሰሰ ወለዶ ኸኣ ብሓደ እዋን ብሓንቲ ድምጺ፣ ናብ ሓደ ኣንፈት፣ ብሓደ መንፈስ፣ ናብ ናቕፋ፣ ናብታ መርኣያ ናይ ኩሉ እቲ ዘይተገልጸ መኸተናን ዘይተንበርከኽነትናን ምስጢር ሓድነትናን ሓድሕድ ምክብባርናን ዝኾነት ናቕፋ ገጹ ርእዩ፣ ንዕኡ ከይፈነወ ክነብር ዝግብኦ ይመስለካ። ምኽንያቱ ወላድን ውሉዱ ንምቕርቡን ፈተውቱን ዘውርሳ እታ ዝበለጸት ነገር ናቕፋ ኮይና ኣላ። ኩለን ኤርትራውያን ስድራ ቤታት ከኣ ምስ ናቕፋ ጥቡቕ ምትእስሳር ኣለወን። ዘይፍታሕ ዘይፍንጣሕ ናይ ደምን ዓጽምን ምትእስሳር። ስለዚ እቲ ንታሪኽና ወኪሉ ኣብ ግናዕ ኢድና እንጭብጦ ዘለና ባጤራ ማዕረ ማዕረቲ ኣብ ዕምቆት ልብና ዝፈጥሮ ባህታ ሓላፍነት እውን የሰክመና እዩ። ናቕፋ ሰብ ማዕዶ ዝብህጎን ክቡርን ከይኑ ንኽነብር ብስራሕ ክስነ ኣለዎ። ደጊም ስራሕናን ክብርናን ብናቕፋ እዩ ክዕቀን። ናቕፋ ኸኣ ብስራሕና እዩ ዝኸብር። ጎኒ ጎኒ እቲ ክብሩ ኸኣ ናቕፋ እታ ቦታ ሰማእትነትን ጻዕርን እቲ ዝግብኣ ክቡር ቦታ ትሕዝ።